ትምህርትና ብዛዕባ ህይወት ትጓሳና ባቂዕን ዝብል ተኸታታሊ ትምህርቲና ንሪኦ ዘለና ኣብዚ ኣብ ሰለስተ ክፋላት ሰለስተ ክፋል ከዓ ዕብይ ዝበለ ሰፊሕን ዓሚቕን ዝኾነ መንፈሳዊ ትምህርቲ ዘለዎ ኢልና እቲ ቀዳማይ እትጓሳ መን እዩ ዝብል እትጓሳ ከመይ ዝበለ ባህሪ ኣለዎ ሳልሳይ ከዓ ስራሕ ናይ ሓደ ጓሳ እንታይ እዩ ባራብዚ ኣርባዕተ ክፋላት ዝሓለፈ ገለ ናይቲ ትምህርቲ እዚ ክንሪኦ ዝፀናዕና ኣርእስቲ ንእሱር ኢና ነርና ሎማዓንቲ ኸ 2.7 መጋብነት ዝብል ክንሪኦ ኢና መጋብነት መቸም እዚ መጋብነት ዝብል ነገር ኣምላኽ ዝሃበ ተፈጥራዊ ሓይሊ ዘለዎ ነገር እዩ መጋብነት ዝብል ኮርስከ ወሰት ካሉሲ አምላኽ ዝመቀለና ነገር መጋብነት ኣለና ኣብነት ከነምጽና ካብ ሰብ ወፃኢ እንስሳ ምስ ወለዳ ንደቀን ከመይ ገይረን ክምግባ ከም ዘለወን ከመይ ገይረን ካብ ፀላኢኻ ክሕልወኦም ከም ዘለወን ከመይ ገይረን መግቢ ማዕሪረን ከም ፃሎም ኣለዋ ፅቡቅ ገይረን እየን ዝፈልጣ ሓቂ ወዲ ሰብ ድማ ካብኣታተን ብዝበለፅ ጥበብ ተጠቂሙ ኣምላኽ ብዘቐመጠልና ነገር መጋብነት ዘብል ፀጋ ዝተለቓቐልና ኣሎ ብፍላይ ድማ ኣዴታት ፍልይ ዝበለ ፀጋ ኣለወን ኣዴተን ካብ ውሉደን ኣትሒዘን ከመይ ገይረን መጊበን ተኸናኺነን ናብ ፅቡቕ መኣዝን ከብፅሓ ዝፅዕራ ናይ እግዚኣብሔር መለኮታዊ ዝተማቐሎ ባህሪ ኣለዎ ኣምላኽ ይመስገን ሕጂ ንዛረቦ ዘለና እምበኣር ኣብ መንፈሳዊ ከመይ ጌርካ ኢኻ ከምዚ ጌርካ ትምግብ ዘሎም ኣብ ስጋዊ ነገር ኣምላኽ ዘቐመጠ ነገር ኣብ ነፍሲ ወከፍ ኣሎ ክንብል ፀኒሕና ሓንቲ ርግቢት ምስ ወለደት ነተን ንኣሽቱ ናታ ከመይ ጌራ ትምግበን ብጥበብያ ትምግብ ብጥበብያ ካብ ፀላኢ ትሕልወን ብጥበብያ ኣብ ቤታ እሳ ዝሃነፀቶ ተንብረን ሓቂ ንንቋቑሓ ከይተረፈ ኸማ ብጥበብያ እንታይ ትገብሮ ትከናኸኖ እግዚኣብሔር ዝተመስገነ ይኹን እምበኣር ንሕና ኸ ብልፅ ብዝበለ ነገር ኣምላኽ መንፈሳውነት ከዕብየና ዝኽእሉ መጋብነት ኣዳሊልና ትሪእዎ ሕጂ ኣዝዩ ኣገዳሲ ነገር እዩ ኣብ መንፈሳውነት መጋብነት ወይ ከዓ ኣቦታት እንድሕር ዘየለዉ ወለዶ የለን ባር እዚ መጋብእ እንብሎ ዘለና ከመይ ገይሩ ክምግብ እንድሕር ክንብል ኮይና ኸ ተቐቢሉ ክምግብ ዘለዎ ኣብቲ ሕጂ ነስተውዕል ኣብ ስጋዊ ነገር ኣምላኽ ዘቐመጠልና ባህራዊ ኢልና ትንፋዕ ትሕማቕ ርግቢት ሓንቲ ዓይነት እያ በቃ ፅቡቅ ጌራ ተኣልያ ኣብ መንፈሳውነት ግና ድልውነት ዝሓትት ነገር ኮፍ ዝብለና ነገር ኣይኮነን ኣብ ስጋዊ ነገር ኣዴታት ከመይ ገይረን መጋብነት ኣዴተን ይገብራ ኣብቲ ስድራ ይገብራ ክንርኢ ፀኒሕና ኣምላኽ ዘቐመጠ ነገር መንፈሳዊ ነገር ክንሪኦ ኮለና ግን ኣብ ኩላህና መጋብነት ኣለና ድዩ የብልና ፅዋዓይ እስከ ንበሎ ሕርየት ይንበሎ በኣብ ፍሉይ ንከምዚ ዓይነት ዝተፀውዐ ሰብ ኢሉ ጳውሎስ ይምህር ኣሎ ጳውሎስ ንጢሞቴዎስ ሕጂ ክፅሕፎ ከሎ እንታይ ኢልዎ ኣሎ ቲቶስ ሓደ በቀዳማይ ናይ ጢሞቴዎስ ርኢና ነርና ቲቶስ እስከ ክንሪአና ቲቶስ ሓደ ካብ 6 እስካብ 8 ዘለቓ እቲ ኤጲስቆጶስ ከዓ መንቅብ ዘይብሉ ሰብኣይ ሓንቲ ሰበይቲ ብርክሰት ወይ ብዘይ ምእዛዝ ዘይሕመዩ ኣመንቲ ውሉድ ዘለዎ ተቐባሊ ጋሻ ሰናይ ዝፈቱ ለባም ቁኑዕ ቅዱስ ይኣኽለኒ ባህሊ መንቅብ ዘይብሉ ከም ናይ ኣምላኽ መጋብእ እምበር ፈታዊ ርእሱ ዘይኮነ እምበር እንታይ ንብል ኣለና ሕጂ እዚ መጋቢ ንብሎ ዘለና ከም ናይ ኣምላኽ መጋብእ እምበር ሕጂ ኩላቶም ኣብ መንፈሳዊ ነገር ከም ናይ ኣምላኽ መጋቢ ኣምላኽ ዘቐመጠልና ባህሪ ዘለና ድዩ ኣይኮነን እንታይ ደኣ ኸይና ክንብል ሕጂ ፅዋዓይ ሕጂ እዚ መጋብነት ራይዎ
ጽዋዕ እንታይ ዝገብሩ እዮም ካብ ኣምላኽ ዝተጸውዑ ንመጓሳ ኣምላኽ ወይ ከዓ ነቲ ዝመጸእ ወለዶ እናመገቡ ናብ ሓሳብ ኣምላኽ ዘእቱ እምበር መጋብነት ማለት እምበር ሓሳብ ኣምላኽ እናመገበ ናብቲ ሓሳብ ኣምላኽ እንታይ ዝገብር ዘእቱ ንብዙሓት ንወለዶ ዝሃንጽ ቀፂሉ ከምዚ ኢልዎ ዘይኩሪና መስተ ዘየድህብ ዘይዋቓዕ ርኹስ ረብሓ ዘይደሊ ሰብ ክኸውን ይግብኦ እምበር እዚ መጋቢ ንብሎ ዘለና ከም ናይ ኣምላኽ መጋቢ እምበር ፈታዊ ርእሱ ዘይኮነ ኣምላኽ ከመይ ይምግብ እግዚኣብሔር ጓሳይ እዩ ዝጎድለኒ የብለይ ኣብ ልሙዕ ሻኻ የብለኒ ናብ ዝዓርፈሎ ማይ ይመርሓኒ ንሱ ንነፍሰይ ኣህዳኣ እምበር መጋቢ ዝብላዕ ዝስተ ኣብ መጓሲኡ ኢኻ ሰላም ዘስፍን ክኸውን ከም ዘሎ መጽሓፍ ቅዱስ ዛረብና ትሪእዎ ሓደ ግዜ ኣይተሓዝረን ትክክለኛ ክዛረብ ጽቡቕ እዩ ተቋያቑ መጋቢ ኣብ ማስ ሜድያ ኣለና ሓደ ግዜ ኩላህና ንፈልጦ ዘይምስምዑ ይሕሸኩ ቃል ኣምላኽኩም ይኮነ ኣምላኽ ክዛረብ ከሎ ኣይኮነን መንፈስ መጋብነት ሒዝካ ክትመር ኣብ ኮፍ ምባልና ክንዘራረብ ከለና ንሰማዓቱ ንበረኸት ዝኸውን ቃል ዳኣ ተዛረቡ እምበር ዘይጠቅም ቃል ካብ ከናፍርኩም ኣይወፅእ ኢየሱስ ሓሳብ ብድርቅ ቃል ስለ ዝተዛረበ ኢየሱስ ከመን እኳ ተዛሪቡ ይብናበልና ንመጽሓፍ ቅዱስ ብዘርክስ ነገር ዘለዎ መርከብ ኣብ ማስ ሜድያ ወፂና መጋብነትና ከነርኢ ኣይንኽእልን ኢና መጋብነት እቲ መጀመርታ ትሕቲሉ ልቢ ምእመን ናብ ሰላም ዝመልስ እዩ ባርዚ መጋብነት ከምኡ ስለ ዝኾነ እንታይ ዝብል ዘሎ ኩሉ ዘለዎ ኣስተውዕሎ ከመይ ገይሩ ናብ ሰላም ዝመልስ እንድሕር ክንብል ኮይና እንታይ ይብሎ ዘለዎ ዘበለ ኩሉ መጠን ክህብ ኢሉሲ መንቀብ ዘይብሉ ሰማይ ሓንቲ ሰበይቲ ብርኹስ ወይ ብዘይ ምእዛዝ ዘይሕመዩ ኣመንቲ ውሉ ዘለዎ ተቐባሊ ጋሻ ሰናይ ዝፈቱ ለባም ቅኑዕ ቅዱስ ይኣኽለኒ ባህሊ እዚ ክትብል ትኮይንካ ሓደ መጋብሲ ናተይ ንመን ስለ ዝብል ማለት እዩ ንመእመነ ናተይ ንመን ስለ ዝብል ነባጊያ እዩ ናተይ ንመን ስለ ዝብል እዩ ነቶም ዝስዕቡኒ ዘለዎ ወለዶ ስለዚ ናተይ ዝብሎ ነገር የብሉን ማለት እዩ ከባድ ወኸባት ስለዚ ጽዋዕ ዝበልኩ መጋብነት እንታይ እዩ ጽዋዕ ጽዋዕ እግዚአብሔር ተመስገን ይሁን ባሪ ኤፌሶን ክንከይድ ኢና ኤፌሶን 4 ካብ 11 ስጋብ ትሕቲ ኢሉ 14 ዘሎ ቃል ተሪእና እዮም ብዛዕባ እቶም ኦፊሳት ኢልና ኩሉ ግዜ ኣብ ሕብረት እንመሃሮም ዘለው ጽፍሒ ናይ መንፈሳዊ ኣገልግሎት እዮም ኣብዚ ጳውሎስ ንሰብ ኤፌሶን ክጽሕፈሎም ከሎ ብዛዕባ ሓደ ቅርፂ ቤተ ክርስቲያን እዩ ዝዛረቦም ዘሎ ወይ ሓደ ኣማኒ ምስ ኣመነ እንታይ ዓይነት ሰባት ገይሩ ከዓቢ ኣለዎ ከዕብይዎ ዝኽእሉ ከዓ በዓል መን እንድሕር ዘይዓብዩ ዘጋጥሞ ኣብ ሂወቱ ዘሎ መንፈሳዊ ጉዕዞ ድማ ከመይ ይመስል ክሕብሮም ደልዩ ብደቂቕ ነገር ዝፀሓፈ እዩ ከምዚ ኢልዎም ኩላትና ናብ ሕብረት እምነት ናብ ፍልጠት ወዲ ኣምላኽ ናብ እኹል ሰብኣይ ናብ ልክዕ ምልኣት ብፅሕና ክርስቶስ ክሳዕ እንበፅሕ እቶም ቅዱሳን ነቲ ግብሪ ኣገልግሎት ንምህናፅ ስጋ ክርስቶስ ሙሉኣት ምእንቲ ክኾኑ ኢሉ ሕጂ እንታይ ኢለኩም ሓንቶይ መጋብነት እንታይ ዝገብር እዩ ንርእሲ ዝጥዕሞ ዘይኮነ ንኻልኦት ክጥዕሞም ኢሉ ዝነብር እዩ ይኣኽለኒ ዝብል እዩ ንሱ እምበር እዚ ክንሪኦ ከለና ናብ ልክዕ ምልኣት ብፅሕና ክርስቶስ ከብፅሑ እንድሕር ኮይኖም ንመን ኢልዎም እቶም ቅዱሳን ነቲ ግብሪ ኣገልግሎት ንምህናፅ ስጋ ክርስቶስ ባር መጋቢ እንታይ እዩ ንምህናፅ ስጋ ክርስቶስ እንታይ ዝገብር ብቕዓት ገይሩ ወለዶ ዘዳሉ ወይ ከዓ ዝፈጠር ስጋ ክርስቶስ መን እዩ ንሕና ኩላህና ተሓደ እንታይ እዩ ዓይኒ ተሓደ እንታይ እዩ እዝኒ ተሓደ እንታይ እዩ ጨጉሪ ተሓደ እንታይ እዩ ኢድ ሓደ ዓይነት ድዮም
ኣይኮነን ነዞም ሓደ ዓይነት ዘይኮነ ግና ከመይ ገይሩ ይምግብ ዘይወለኹም ሕጂ ሓደ ዓይነት ኣይኮናን ግን ከመይ ገይሩ ዝመጋቢ እዚ ይምግብ ቀፂሉ ክዛረብ ከሎ ሙሉኣት ድማ ክገብሮም ኣለዎ ኢሉ ቀፂሉ ከምዚ ኢሎም ንሱ ንገሊኦም ሃዋርያት ገሊኦም ድማ ነቢያት ገሊኦም ከዓ ወንጌላውያን ገሊኦም ጓሶትን መምሃራን ክኾኑ ሃበ ድሕሪ ሕጂ ንሕና ኢሉ በቲ ካብቲ ብምጥባር ሰብን ምፍሓስ ስሕተትን ዝኸውን ተንኮልን ዝመፅእ ናይ ትምህርቲ ኩሉ ንፋስ ኔው ነጀው እንድፋን እንኽፍኮብን ቆልዑ ምእንቲ ከይንኸውን ሲ እንታይ ዝገብር ማለት እዩ እዚ መጋቢ እዚ እቲ ዝስዕቦ ዘሎ ወለዶ እቲ ዝስዕቦ ዘሎ ጉባኤ እቲ ዝስዕቦ ዘሎ ሕብረት ኣንፈቱ ሓደ መኣዝን ገይሩ ክምግብ ክኽእል ኣለዎ እዩ ዝብለና ዘሎ ሓደ መኣዝን እንድሕር ዘይሓዘ ወይ ብትኽክል ብመጋብነት እንድሕር ዘይዓበዩ እንታይ ክኾን እዮም ዝብለና ዘሎ ኔው ነጀው ኔው ነጀው ኔው ነጀው መታን ከይብሉ ወትሪዎ ኣለኹም ሕጂ መጋብነት እንታይ ኢልና ጓሳሲ እንታይ ኢልና በቲ ባህላዊ ነገር ብፍላይ በሪሓዊ ብቐዳማይ ትንክያ ነይሩ በዚ ጋሽ ባርካሲ ፋፃ ተገይርለሲ እቲ ፋፃ እንታይ ዓይነት ምዃኑ ሲ የንብቦ እየ ክስዕቦ ድን መግቢ ክበልዓን ክሰትያን ኩሉ ነገር እየን ዝኽተሎ ሕጂ ካብ ምንታይ ዝመፀ እዩ እንድሕር ክንብል ኮይና ካብ መልምማ ዝመፀ እዩ ናይ ዞባ ንሕና እንፈልጠ ናይ ዞባ ማእኸል ዘለዋ ግን ከምኡ ይኮነ ኣታ መለሳ ዶ ተልካ ከይትካ በትሪ ጌርካ ኢኻ ዝመልሳ ሓቂ ብፋፃ ብድምፂ ይኮነ በትሪ ጌርካ ኢኻ ትመልሳ ሕጂ ትፍልለያ ግን ኣንፈተን ኣሽማተን ግን እንታይ እየን ሓደን ኣሓየን ዝበሃላ ወይ ኣባጊዕን ዝበሃላ እቲ ፍልልይ ግን ናይ ምንታይ እንድሕር ክንብል ኮይና ፍልልይ ናይቲ ጓስአን ዘላማመደን ጓሳ እዩ እቲ ኣብ ከበሳ ዘሎ ብመውቋዓት ዘላማመደን ጓሳ እዩ እቲ ኣብ ጋሽ ባርካ ዘሎ ግን ብምዝርራብ ዘላመደን ጓሳ እዩ ሪአለና ትፍልልይ እምበር አንተ አዲመኩም ኢለኩም ተቆያቆይ ዝኾነ መጋቢ ተቆያቆት ዝኾነ መን ይኻ ከፍርብ ሓቂ ኢየሱስ ሓንቲ ቃል ከምዚ ብድፍረት ስለ ዘውፅኢሉ ሚእቲ ቃል ኣብ ሓደ ስብከት ብድፍረት እንዳውፅእ ዝሰበክ ተኮይኑ እቲ ዝሰምዖ ዘሎ ምእመን ምስ ዓበየ እንታይ ይኸውን ሰለስተ ሚእቲ ቃል ብድፍረት እንዳውፅእ ክንህር ነሰምዕ ህዝባ ስለዚ ቃል እግዚአብሔር ክዛረብ ከሎ ዝጠቅም ነገር ኢና ካብ ከናፍርና ክነውፅእ ዘለና ዘይጠቅም ነገር ኣይተውፅኡ ኣይሃንፅን ሓንቲ ቃል ኣነ ኣብ ዝዋላ እንተውፃእክልኩም ንኣብነት ኢለስ ኣይጠቕመኩም ሓቀይ ኣይጠቅምኒ እቲ ዝጠቅም ነገር ግን ክምግብ ኣሎ ኣብ ልሙዕ ሸኻ እዩ ዘውዕል ዝመጋቢ ናብ ዝዓርፈሉ ነገር ዝመርሕ ዝመጋቢ እግዚአብሔር ዝተመስገነ ይኹን ስለዚ ድሕሪ ሕጂ ንሕና በቲ ካብቲ ብምጥባር ሰብን ዝመፅእ ማለት እዩ ካልእ ሰብሲ ዘምፃልካ ሓሳባት ማለት እዩ ካልእ ሰብሲ ዘምፃልካ ትምህርቲ ማለት እዩ ንኸይተቐበሎ ዝገብረካ መጋብነት ማለት እዩ ምክንያቱ ሓደ መምህርካ እንድሕር ፅቡቅ ገይሩ ምሂርካሲ ካልእ መፂ ክሰብከካ ከሎስ ካብኡ ኣይትወፅእን ኢኻ ምክንያቱ ተመጊብካ ኢኻ ኣብ እንስሳት መፃኩም እዩ ኣብ ጋሽ ባርካ ፀላኢ እንድሕር መፅዩ ከም ስርዓት ወይ ከዋቋየን ዝደልያ ወይ ከዓ ካብኻ እንታይ ይኮና እየን ዝብሎን ብሓደ መኣዝን ይበራ ይብሎ ስምንታይ ኣይፈልጦን እየን ጓስአን ኣይኮነን ሕጅምቲ መጽሓፍ ቅዱስ ክዛረብ ከሎ ጳውሎስ ዘይገበሮ ኣይኮነን ገይሩ ገላትያ ክዛረብ ከሎ እንታይ ኢልዎ ካብቲ ንሕና ዝሰበኽናልኩም ወንጌል መልኣኽ እኳ እንተመፀ ከይትሰምዕዎስ ውጉዝ ኢኹም መን መልኣኽ ዋላ እኳ እንትመፀ ኣብዚኣ ክዛረብ ከሎ ከዓ ብሰብ ዝመፅእ ስሕተት ኢልዋ እንታይ ዝገብሮም ንሳቶም ኢልዎም ናብዝን ማእዝንካ ዘብሉ ባር መጋብነት ማእዝን ሓደ ላይ ክትሕዝ ዝገብረካ ነገር ዋ
መንፈስ ቅዱስ ክዛረብ ከሎ ተደይ ተጋግየ ኣብ ትንቢት ሕዝቅኤል ምዕራፍ 1 ኣቢሉ እቲ መንፈስ ክመጽእ ከሎ ብሓደ ላይ መመገድና ንኽንኸይድ ዝገብር ነገር እዩ ኣሎ ትሪእዎ ኣለኹም እዚ ማለት ተኸቲልካ ትጓዓዞ ነገር መንፈሳዊ ህይወት ማለት እዩ ስለምንታይ ቤተ ክርስቲያን እግርግር ዝበዝሕ እንድሕር ክንብል ኮና ትክክለኛ መጋብነት ስለ ዘይረኸበ ትክክለኛ መጋብነት ስለ ዘይረኸበ እምበር መጋብነት ኣብ ህይወትና ኣዝዩ ዘገደሰና ዝምግቡና ሰባት ኣብነታውያን ክኾኑ ከዓ የገድሰና ሰብረ መሓዘይ ክኾኑ ከዓ ክኾኑ የገድሰና ሎሚ መጋብነት ኩሉ ሰብ ዝተፋፋላ እንታይ ስለ ዘሎ እንታይ ረብሓ ድያ ዘላ እንተኾይና እንታይ ይፈተናያ ንሕና ግን ሰብ ተፋፋላ ኣሎ መጋብነት ግን ኣይተፋፋኣሉን ኢኻ ጽዋዓ ኮይኑ ኢኻ ተኣትዎ እምበር ኣይትተፋፋኣሉን ኢኻ መጋብነት ኣይትተፋፋኣሉን ኢኻ ጽዋዓት ኮይኑ ግን ጽዋዓ ብግዲ ኢኻ ክትኣትዎ እቲ ንፈልጦ መጋብነት ግን ብዘይ ረብሓ ትሰርሓሉ እንድሕር ኮንካ ካብ ቦታ ድም ኢኻ ከማን ትደል ዋጋ ዝኽፍል ነገር ማለት እንታይ ድልዎ ዘሎ ሓቀይ ናትካስ ከምዘይ ናትካ ረኣዮ እዩ ዝብል ዘሎ መንቀብ ዘይብልካ ሰብኩን እዩ ዝብል ዘሎ ምክንያቱ ገለ ሰብ ኢዱ ከይዋጣወጠልካ ናባኻ ክትንቀቕ ኣለካ እዩ ዝብለካ ዘሎ ነዚ ኩሉ እዚ ተኸቲልካ ክትኸይ ይኸብድ ዶ ወይ ይኸብድ ሓደ ግዜ ነዚ መጋብነት ንብሎ ዘለና ሰብ ልዕሊ ዓቕሙ ዝኾነ መንፈሳዊ ኣገልግሎት ከጋጥሞ እዎ ከጋጥሞ እዩ ግን እንታይ ክገብር ከምኡ ተፀውዩ ከምኡ ክነብር ከምኡ ንበር ኢልዎ ብሓቂ ዝብለኩም ዘለዎ እዛ መጋብነት ትብል ፈቲልና ነዊሕ ግዜ ተማሃርናያ ነርና ብዙሓት ሰባት ይደልይዋ ዘድሊ ነገር ግን ኣይኮነን ጽዋዕ ኮይኑ ተደያቲኻዮ ከምኡ ይኮነን የሱስ ከምዚ ኢሉ ኣሎ ምዕራፍ 13 ዮሃንስ ኣእጋሮም ሓፂሩ ትፈልጥዎ ኢኹም እዚ ኢሎ ወንፈልጦ ኢና ትፈልጥዎ እንተኾንኩም እንተገበርኩምዎ ብፃዕን ኢኹም ሽዒኹም ዕውታ በኣር መጋብነት ነቲ ዝፈለጠ ነገር ክገብር እንታይ ክገብርከ ኩሉ ዘለካ ትድርቢ ትሕትና በልካ እግሪ ተደይ ሓፀርካሲ ካልእ ክትገብር ኩሉ ተፀውያ እዚ ቀሊል እዩ ማን ሕፃ ቀሊል ሓቀ ቀሊል ቀሊል ብሓቂ ዝብለኩም ዘለኹም መጋብነት ስጋኻ ክመውት ዘለዎ ዝገብረካ እዚ ማለት ህይወትና ምስ ክርስቶስ ኣብ ላዕሊ ተሰዊራ ምዃና ከረጋግፅ ዘለዎ እዩ መጋብነት እዚ ካልኣይ ነጥቢ ክርአየ ምስ ግዜና ኣብ ክንዲ ፀላእቲ በጃ ዝኸውን ሓደ ካብቲ ነጥቢ እምበኣር 2.8 ናይ መወዳእታ ካብቲ ባህሪ ናይ ሓደ ጓሳ ንሪኦ ዘለና 2.8 መወዳእታ ኣብ ክንዲ ፀላእቲ በጃ ዝኸውን ሕጂ ብዛዕባ ፈተውቱ ክኾነ ዘለዎ ብዛዕባ ዝስዕብዎ ምእመን ክኾነ ዘለዎ ክንመሃር ፀኒሕና ሕጂ ግን እንታይ ኢሉ ኣብ ቅድም ፀላእቱስ በጃ ዝኸውን ዓይኖም ሓወይ ትሪኣ ኣለሓ እዛ ትብለካ ዘላኻ ኩላትኩም መቸም ኣነ ተሓቲተካ ዝፀልኦ ሰብ የብለይን ክትብለኒ ኢኻ መንፈሳውነት ስለ ዝኾነ ሓቀይ ግን ሓደ ኣሎ ተኸቲሉ ብኡ ገይሩ ዝመፃካ ዋላ ፈታዊ ኢኻ ስኻ ሰይጣን በቲ ንስኻ ትፈትዎ መፃካ ኽእል ትረድዮ ኣለኹም እዚ ሰብ እዚ ግን ዋጋ ክትኸፍሎ ዘለካ ነገር የገድደካ ስለዚ ቃል ኣምላኽ እንታይ ኣብ ክንዲ ፀላእቱ የሱስ ክርስቶስ እምበኣር ጽቡቐይን ጽቡቕኩምን ከይረኣየ ንስዕቦ ዲና ኣይንስዕቦን ከይፈለጠ
كدينت كوني دحنو زبل حسابات أواقع عداقا كيتوه سب الزبهال كاب قلت إكسي أبهير زرحاق السب تسألعي أملاخ دما زخونة السب كعرق قدري مسمى كعرق قدري مسا أملاخ اسكبرو كريستوس نتوم تسألعي أملاخ الزنبرنا سب كعرقنا قدري كعرق تخوين جين واقع كخفر على حجي كرينا خلو تسألعتنا هيوتنا نابرانا فن نجاري زقرب نجار زي بالناي جن يسوس فوري مدام تمتاني حاجة قاسا أمبار هيوتو خلو أفتوتو ترى زي كنا مسألاتها فورخونا ريولهم عاب كنت تسألي أخا حدا نجار كتقبر ندحر كوينكا فورزهم كاسب كتخون كل خطري نجارات زي تتصب كتخون كل خطري بارومي كزارب كل حموش تعسرته صلاته كلنا مس أملاق بموت ودو تعرفنا كم تعرفنا لكن داي بهوت عزينا زين دحين مو صلاته كلنا بموت ودو يسوع كريستوس مس أملاق من عرقنا كريستوس اسكبك نصلاتنا أفك نصلاتنا مومات اسكر حراي ترفنا تخنا نكبر بارز قواسا ويكا مقابي إنه بلو زلنا أفكن دم قواسي قنا بقدر موز زلو وي مالتي الصحف زي أفكن دي صلاة سحراي دحا أفكن دي بحدري زتوهبو مأمن كنترع موت أمون كخون زلو وي أي تحزو لي كن دايما قلت يوم حالي قوم كيدون زلو المقاسي أما حبرنا تراي حكي بحنت بقي اقوى املاخ امون باريا خطخون يدري بارز مكابه انه بلو زلنا وي بعلو دمان نفسو مكابه املاخي ايلو اما سميدا وي اما حبر املاخ زمت كنريو خلنا اتفرقنا انصار تتصوع املاخ يزخون زلو صوع املاخ ولا تدفوها ولا انت ربطها نعاي كمو غيرهم يوم ونعخاتكم كمو كفركم يوم بأنا لي تجميرو يسوس مهر صحفي بار مسكزي كخي بزنا غير ذكر خي زغدتنا حيليو املاح يباركم كل غزي كنقبرو زلنا نجر مقابنت اندحر كوينو نتي زتقبلنا يو حذري بأمنتنا بوتنا نفتنا إكزيابير حساب كنبصحو زقددنا صواعي الله يباركم لما عنتي أن ريو تمرتي اندحر كوينكين أبتا سالسيت نتبي زلا زيابير سمسكن يهون صراحة حدا قاسا انتاي مچم سرحني حدا قواسا رايا يكونن سرحني حدا أمان بتعم بوزي انت حرت ردينا أمان بمخان كاتراي أبيتك زيابير كن سرحة وزلنا نقرزي أزي بوزي قن انت تردينا بحق يزبلكم زلهم أماني مس أمانة كتبتاوي كغبرو زلو نقر أقول قلت كبيد أقول قلتي توهي مس عبخا مس تساقركا نوحي حمت مس قبركا يكون انزبل مس أمنكا نتز أمنكا نو كتقلقل كجمر يزصوحكا من فاس قدس كبرنا عمنا خيبون قال نتبتات كريان أبو خيدين سرحني حالا قواسا انتاي كل جزء مس أملاح أمس مركخون يقبل ما جمرتا منفساوي حدا كريستيان قواسا يهون ترى مهمن مسمرو مسقويتاوي كمس منفس قدس زلو حبرت كل جزء أمس مركخون يقبل تليفون حدا سب اندحر
موبايلو تشارجس قاب تود تتصبيو اندحر وديا موخا قال سب اندحر دويل له هيرخبون سلامنتاي اتسب نموبايلو باتري كساعة تود سلز تتصبي اسكبرو قال كريستيان كا هلونا ناي منفس قدس ابهوتنا سقاب زلكم اندحر باتري كم زودا سقع زودا نقبر كوينا أملاك زاربنا خلو مردو يجنكنا مسموعوها يجنكنا قن ولد كلنا تريوا لهم سلازم تا يقبر أملاك بخالق سبكيرو يزاربنا ولد سلازمنا بخالق سبكيرو تا يقبرنا يزاربنا حجي نستوحل ذا على زيان حالسة أبيتو حموشته ولد عنه تحدقنا تسمعني تم حموشته ولد نتسمعي تم أربعته سمامات يكونن تحدقين سمامات example يسبقكم سلام إذا سمام زي كم زيلنا بزندات أما تقوله أبو بزخينه اندحر تدعيوه كسمعه هيكلني كل يحكمه هيكلني كأزازة هيكلني تريوا لهم تم أربعته جنا أبوم بزخلا نص بزخينو اندحر تدايوم أبيت بابا تايك سمعك إلو بعد إذا حدا كان زي إلو زولا زي سمع أنت حدا كنا أبزز السمع اندحر له أبو أنت يزولو اندحر كنو لكونا موسى لنهمية تدايو شعو موسى لنهمية أنت يزقبرو نهمية بابا صوحا كانو يزولو دمسن يرتتهون أبو بستزاربو دمسي بخصبت قولي عمبدا يبلا سلستم كي قولي عمسولا بعد هاي كارلو يبلا شعنا بابو تستطاع يزمت حجي أقول كنت منفساونت انبقال قال يحوات أملاك مش هيراني نتي حوخا تايقبر نخصاب ناببو خمزت متقباري قالت أكاتات انبقال نعملاك مسمع مسعبنايو نعم أملاك نخطر متونا زغولو تأكاتات أبلع لحواتنا زستوهم متانا كرام أوكي حجي كما يجيرنا هنا أمو حمرات مس أمراك زولو مسماراتنا كنا حرية زلنا تريوا لهم حجي مغنياتو أباجي أي دمسي السمعة بار كلها أنا أباجي دمسي السمعينا إذا مسمع حجي حدا نقرك نقركم بصحة أقل تتباهيلو ويتباهيلنا دمت أملاك زي نسمع المالا سلازينا نأملاك محتاج زبلي وزحات زبا أملاك زولوك زياد كمين مثل إسكان أملاك حتيتكم نقولنا تلكم كمو لسركا يقولنا سلام تايم دحر كنو لكونا تسماما سلازمنا كبت كتبت تخيل يا تعال هو أملاك الزارب دي ويزارب يزارب قل حالفو تسمى سب يدل على أجزي أبير مالتي حتى كل كذي خمسة عين السبكة أما اسمه كخوني قبوا سلازي كمسة عين السبنا أمنا أزي أقدر أسزغنا أما اسمه زغنا سب من هالوقت إذا قال زيا أبزي أيكن رحمن نخون نخير دحراي أبتي كالي تمرتي كمراس الزلخوكين قال نقر كم محلال فوزر لنقر له دحراي له إلسا حدا نقر يجيرو أمدر إسرائيل كله ناي سوريا نقوس حدا نقر حساباتي حسب يرو كلا نقصات معرفش تشتري ندك إسرائيل يجز أم سلزنبرة يتشكونهم سلزنبرة ما فترة زخونهم بوتا بزنقر زي كمدبينا إلو كحسبن كمدبن كله أبكابينا ناتو إذن أملاك سن إلسا دما أماغل إسرائيل كله نقول سوريا أنت يحسب كم زر يفلت نيرو هذا نقر كني قبر نيرو إلسا نقول إسرائيل يبلنا معرف شو تشتغل على نقصات نقول سوريا أبزا بوتا زيا كحلف يدلله بذا ساعة زيا بذا محلت زيا مو نزبوتا زنتاي كوريها أم تحت قطة أركاتني خايصني خايبلو نقصنا إسرائيل كيدنا تبوتا أم تحت قطة أركير ويسني
ንጉስ ናይ ሶርያ ሰራዊት መስመፁ መሰረገላታቱ ደቂ እስራኤል ሒዞም ይጸንሑሞ ይምለሱ ካልእ ግዜኻ ካልእ መደብ ይምድብ እሞነት መደብት ድማ ኤልሳ እዝኒ ኣምላኽ ሰብ ይፈልጦም ከምኡ እንዳገበረ ከፍሽሎ ከሎ ምስራኤል ሓደ ነገር ኢሉ ንጉስ ናይ ሶርያ ኣብ ማእኸልና ምስ ናይ እስራኤል ንጉስ ዝተሓባበር ሰብ ኣሎ ማለት እዩ ከምኡ ድግን ዘሎ ኣይኮነን ኣብ ማእኸለይ ኣነ ዘውፅኦ ሓሳብ ስርዓታት ፕላናት ኩሉ ንንጉስ እስራኤል ኣሕሊፉ ዝህብ ኣብ ማእኸልና ኣሎ ተጋጊኻ ኢሎም ሓደ ናይ ኣምላኽ ሰብ ኣብ ማእኸል እስራኤል ዝነብር ኤልሳ ዝበሃል ኣሎ እዚ ሰብ እዚ ኣብ ሕልፍኛኹም ካብ ዝተዛረብካዮ ኣምላኽ ይገልጸል ይፈልጥ ትሪእዎ ኣለኹም ኣብ መስመር ምዃን ይፈልጥ ስለዚ እዚ ዝነግሮ ዘሎ እዚ ነግሮ ኣሎ በሉ ኬትኩም ኣምፅኡ ብብዙሕ ሰራዊት ክመፅእ ከለዉ ናብቲ ቀንዲ ትምህርተይ መታን ክኣቱ መቸም ኩላህና ከም ንሪኦ ብዙሓት ሰራዊት መፅኦም ንሱ ምስ ግልዮ ከሎ ግልዮ ከም ዝፈርሐ ናትና ሰራዊት ከም ዝበዝሑ ወኣምላኽ ዕንቲ ዝባርያ ዝክትከፍት ይፀሊ ኣለኹ ምስ በለ ምስ ረኣያኻ ሰረገላ ሓዊ ዝመልኦ ኣፍራስ ሰራዊት ኣምላኽ ምስ ረኣየን ኣምላኽ ክብሪ ከም ዝሃበ ከም ምሽኻ ፀልዩ ወኣምላኽ ነዚ ሰራዊት እዚ ዝመፅእ ዘሎ ዕንቲ ከተዕውሮ ይፀሊ ኣለኹ ኢልዎ ዕንቶም ዓረ ንመን ደሊኹም ኤልሳ ዝበሃል ንዕሞ ክመርሓኩም ኣብዚ ከተማ እዚ ይኮነን ዘሎ ኢልኻ መሪሑ ባዕሉ ኤልሳ ናበይ ወሰዶም ይብለና ናብ ሶርያ ናብ ሰማርያ ወሰዶም ሕራይ ኣብ ሰማርያ ወኣምላኽ ዕንቲ ሰራዊት እዚ ክትከፍት ይፀሊ ኣለኹ ሓደ ነገር ኣብዚ ክመሓላለፎ ዝደሊ ነገር ኣሎ እዚ ናይ ኣምላኽ ሰብ ክኸፍት ይኸፍት ክዓፁ ይዓፁ ሰረገላ ኣምላኽ ንኻልኦት ሰባት ክሪእዎ ይገብር ድሌቱ ይገብር ገለ ነገር ዘይጨንቆ እንታይ ፍልጥ እንታይ ትምስቲ ነፍሰይ ክሓታ ከለኹ ብጣዕሚ ገሪም ንኣምላኽ ሓቲተዮ መልሲ እንታይ ከም ዝሃበኒ ፍረዝጊ ወላ ሓደ ይፈልጥኒ ግን ብእምነት እየ ዝጓዓዝ ኣብ ዘመነይ ትሪእዎ ኣለኹም ኤልሳ ግና ብእምነት ኣይኮነን ኣብ ዘመኑ ዝጓዓዝ ኣርጊፁ ዝፈልጥ 4 ነጥቢ ኣርጊፁ ዝከፍል ስለዚ ክርስትና ኩሉ ግዜ ኣብ መስመር ክትኸውን ከለኻ ኣርጊፅካ ዘመንካን ግዜኻን ሰዓታትካን እትፈልጥ ናይ ኣምላኽ ሰብ ኢኻ ትኾን ስለዚ ኣምላኽ ከምዚ ይደሊ ኣይገርመኩም ብሓቂ እዛ ቃል እዚኣ ንውሽጠይ ኣዝያ ተንኪያትን በዓል ካብቲ ክንመሃሮ ደሊና ዘለና ሓደ ስራሕ ናይ ሓደ ጓሳ እንብሎ ዘለና እቲ ቀዳማይ ነገር እንታይ እንድሕር ክንብል ኮይና ኩሉ ግዜ ኣብ መስመር ክኸውን ዘለዎ ነጥቢ ሞ ኣምላኽ እንታይ ይብል ኣምላኽ ክገብሮ ዝደለየ ኣብ ምድሪ ንባሎቱ ከይነገረሲ ወደ ሓደ ነገር ኣይገብርኒ ኢሉ ብርግፅ እግዚኣብሔር ከምኡ ምዃኑ ንፈልጥ እንድሕር ኮይና ኣብ ምድሪ ዝፍፀም ፍፃሜታት ከይፈለጥናዮ ንሓልፍ እንድሕር ኣለና እግዚኣብሔር ዘይነገረና ዋላ ንሕና ኢና መስመርና ዘየለና ንሕና ኢና መስመርና ሕጂ ሪኢኹም እታ ዝበልኹም እቲ ማለት ሓደ ግዜ ፀማማት ንኸውን ዝብል ነገር ግና ዓበይቲ ኮለና ዋላ መንፈሳዊ ህይወትና ብእምነት ንጓዓዞ ነገር እዩ ዝበዝሕ ዘሎ ግን ኣምላኽ ብእምነት ንጓዓዞ ነገር አይደለም እዩ ምክንያቱ እንታይ ኢሉ ንሙሴ ባሪያይ ገጽ ንገጽ ይዛረቦ ነበርኩ እዩ ዋ በቀዳማይ ተንኪና ነርና እዚኣ ኤልሳ ምዕራፍ 5 እቲ ኣብ ቅድሚ ደው ኢለ ዘገልግሎ ዘለኹ ህያው እግዚኣብሔር ይኸበለካ ኢልዎ ነማንት ለምፃ ምስ ሓወየ ገጸ በረኸት መፂኡ ክህቦ ምስለ እንታይ ግን ኢልዎ ኣብ ቅድሚኡ ደው ኢለ ዘለኹ ህያው እግዚኣብሔር ባርስ ናይ ኣምላኽ ሰብራይዎ ህይወቱ ኣገልግሎቱ ናብርኡ ጉዕዙ ኩሉ ነገራቱ ነቲ ኣብ ቅድሚኡ ኩሉ ግዜ ደው ኢሉ ዝሪኦ ኣምላኽ ኣነንስኻትኩም እንከ ናይ እምነት ህይወት ይዘለና ፍልለይና ትሪእዎ ኣለኹም ናይ እምነት ህይወት
ዝተሳገረኒ ኣምላኽ ሰብ ክትሳገር ኢኻ ተይልካ እስኻ ግን እንታይ ትብሎ ፈርዖን ኣርኪብና ኣብ ምድረ በዳ ኢና ዘለና ጠሚና ምሴ ዝተሳገረ ሰብ ምክንያቱ ዝረአየ ነገር ኣሎ ደቂ እስራኤል ግን በእምነት ክጓዓዙ የሚጸንሑ እምነት ግን ሓደ ጊዜ ንክተክሮም ይገብረካ አብርሃም ሽን እግዚአብሔር አሞነ ይዝብለና ግን ኣብ ህይወቱ ብዙሕ ነገር ምክንያቱ ትሪኦ ነገር ክህልሎ ዝኻ መስመር ክንኸውን ይዘለና ስለዚህ ኢየሱስ ክርስቶስ ድማ ከምዚ ኢሉ ካብ ርእሰይ ገለ ነገር እንኳ ይኮንኩን ዝገብር ዘሎ ኢየሱስ ክርስቶስ ምዕራፍ 5 ወንጌል ዮሐንስ ድሕሪና ካብ ርእሰይ ገለ ነገር ኣይገብርን ዘሎ እቲ ኣቦይ ዘርአየኒ እሱ ዝነግረኩም ዘለኹ ማር ኢየሱስ ኣብ ዘመኑ ኣብ ህይወቱ ኩሉ ነገር ክዛረበና ከሎ ኣቦ ዝገለጸሉ ዘበለ ዝገብር ነይሩ ኣቦ ዘርአየ ነገር ጥራዩ ዝሰርሕ ነይሩ ፍቓድ ኣቦ ጥራዩ ድማ ዝገብር ነይሩ ሰባስ ደፊኦም ንዓኒ ገስ ዋላ ተበልወስ ክነግስ አይደለኒ ደፊኦም ዝባ ግበር ተበልወስ አይገብርኒ ማርታ ቀልጢፍካ ምጻያላቶ ይፈትዋይ ኣቶም ፋሚሊ ይፈትዎሚ ግን ጊዜ ኣምላኽ ይጽበዩ ናይ ጊዜ ጽቡቅ ገይሩ ዘማሓደርን ዝፈልጥኒ ኣበይ ናይ ጊዜ ክኸውን ከም ዘሎ ክጨንለዎ ክብሪ እግዚአብሔር ክግለጽ ተኸይኑ እቲ ምስጢር ኢኹሞ ክኽበጽ ኣለዎ ናይ እግዚአብሔር መስተንክር ነገር ንምድሓን ሰባት ክኸውን ድሕር ኮይኑ ከማንም ሰባት ሽዑ ከይዱ ነይሩ ተተኾን ብምኽንያት ኣልዓዛር ድማ ብዙሓት ደቂ እስራኤል ኣሞኑ ምሽ ይብለና እዞም ኣይመፅእ ነይሮም ንምንታይ ኢየሱስ ክርስቶስ ብዙሕ ተኣምራት ክገብር ስለ ዝረአይዎ ዝጨነወ 4 መዓልቲ ዝገበረ ሬሳ ግና ብጉኑ ዝኽወፅእ ህይወት ክህልዎ ክገብሮ መስተንክር ነገር እዩ ዋው ያት እንታይ እቲ ምስጢር ድሕር ክንብል ኮይና ኣብ መስመር ኩሉ ግዜ ስለ ዝነበረ ባር ኣገልጋሊ ጓዛ ካብ መስመር ኩሉ ግዜ እንድሕር ዝወፅእ ኮይኑ መጀመርታ ህይወቱ ምዝንባል ዘለዋ ናብራ እዩ ዝነብር እንታይ ምዝንባል ማለት ሓንቲ ንብረት እንድሕር ዘይደልዲላ ኩሉ ግዜ እንታይ ክትገብረላ ክድልድል ንዓኣ ዝመሳሰል ደገፍ ትገብረላ ድሕራ ንቀሳቂስካ ኢኻ ኣብቲ ትንቀሳቀሶ ተኸምኡ ኢላ ትድልድል ደገፍ ትደልያ ብዙሕ ግዜ ክርስትና ኣብ ገለ ምስ ተደገፍና ተተንቀሳቂስና ካልእ ደገፍ ኢላ ንደሊ ግን ኣምላኽ ንዓይን ንዓኻትኩምን ዝደልየና ነገር እንታይ ድሕር ክንብል ኮይና በቃ ከምቲ ምስጢሩ ንባሮቱ ከይገለጸ ገለ ነገር ዘይገበር ኣምላኽ ምስጢር ኣምላኽ ኣብዚ ምድሪ እዚ ክፈልጥ እንድሕር ኮይነ እምበኣር ኩሉ ግዜ ኣብ መስመር ክኸውን ይግባእ ኣብ መስመር ክኸውን ይግባእኒ መጽሓፍ ቅዱስ ክዛረበና ከሎ ኣብ ምዕራፍ 18 ኣምላኽ ከምዚ ኢሉ እዚ ነገር እዚ እስካብ ኣብርሃም ባርያ ዶ ክሓበየ እንታይ ክገልጸሉ ደሊ ኣብ ምድሪ ሰዶም ጎሞራ ዝበሃል እግዚአብሔር ሓዊ ክዝንብ ደሊ ነታ ምድሪ እቲኣ ክቐፅዓ ደሊ እሞ እግዚአብሔር ትሚሉ ንምንታይ ዘይቀፅዕ ባርዩ ክፈልጥ ኣለዎ እቲ መቕፃዕቲ ናይታ ምድሪ እቲኣ እስካበይ ከም ዝመፀ ባርዩ ክፈልጥ ኣለዎ እስከበሉ ንኣብርሃም እኳ ዝምልከት ኣይኮነን ፈሊጡ ኣይፈሊጡስ ኣብርሃም ኣው የለን ውፃእ ገለ እኳ ኣይበሎን ብዛዕባ ኣብርሃም ኣይዛረበናን ኣብትኻ ሎጥ ብዛዕባ ሎጥካ ኣብርሃም ከይድካ ንሎጥ ኣውፃዩ ኣይበሎን እግዚአብሔር ከይዱ ንሎጥ ባዕሉ ተዛሪብዎ እሞ ንኣብርሃም ምግላፅዛ ስለምንታይ ኣድልየ ናይ ኣምላኽ ሰብ እዩ ብዚ ምድሪ እስከበሉ ኣምባሳደር ይበሉ ኣምባሳደራት ኢና ኣምላኽ ዲስፕሊን ዘለዎ ኣምላኽ ኢኻ ካብ ዝገርመኩም ስራሕ ናይ ኣምባሳደር እንድሕር ንፈልጥ ኮይና ኣብዚ ምድሪ ዝኾነ ነገር ዝግበር ዋላ ፕሬዝደንት ናይ ኤርትራ ንኣብነት ኣብዚ ዓዲ እንድሕር መፅኡ ኣምባሳደር ናይዛ ዓዲ ኣፍሉጥ ሃልይዎ እዩ ዝገብር
زي أفلوت الحر زجبر كوينه ناتو أمباسادر هيكونن مالك سلازة أملاح أمباسادر ناتو مخاننا يفلس سلازة زخانة نجار زجبر أبز مدرزي أنا مجمر تحفلت الصحاتكم مجمر تحفلتوا أملاح يدل سلازة إبراهيم تحقبرون للنيل كقال تسألوا على النيل كنا إبراهيم حدا نجاريله مستقلة تسألوا واو أملاح ناي محرات أملاح يخاصها كنت زيهم سبات ترخيبهم كتعيات كنت زيهم كنحفة كنت زيهم كنحفة عسرت نحفة حمش تبل أي موت أتحجي حمش نحفة ترى لهم بار أنا إسخاتكم أبز مدري إزي تتعنى أن متسع حزبنا مالته تتعنى أن متسع وقالوا مودن مرجع مع مسافنت معرف حمشة ديفورات بحالالا حكي ذا ديفورا ازياء حالا نائمنا سراحة السراحات نعم لحسابها أبزيك زي ديفورا براء زباحال أب إسرائيل كما رح يكوينو زواغا نيري جينا حالا نقري هلاتو كم نقص كنعان يابين زباحال كنعان صبو كيروم سلازي حزوا نقص كنعان يابين زباحال نيرو إذا كل كيزي عندك إسرائيل يشكرهم سلازنا برين إكسي أبير كاب زنجر زخلاقا كايمو كيت كان تايكبور ريحة لاتو تواقع يخسع ريحة إكسي أبير بسخاقوني لاتو هاي السخم سايم لحد زيتو سخم كسر زنجر زي كوني لوا الجزء التفلت أم حلفني إكسي أبير زجلت ألا مستير من نجارته سي نسخم ساكت وصل كيلو وا التماغوس مدحان بقول السيتا مدر إسرائيل تجلي سخي بهال كي تحفر نسخان برعنا دعوة سي إلى تمستير انتاي تعود كم زمت الجزء فريته الله جن عود بأخاب ودمتي كبهال نسخان انتقد كذبلت أنا انتقدكو جنا التعود عن مدر إسرائيل سي بمجال دي وراي مرتي كبهالين عقد صباح يكون دحين نسخ مساوي سيلوا سعر سلزي أمزحف قدس تصحيفها نائمنا أملاق سبت بعيلة تمسكر لا تعمي تجناله أيكرمكم ما أبزمني أبزمنكم حدا بيزي نأملاق سبت مزحف قدس كتصحفنا خلو هيوتهم ملو كان زمن حو زنا يسمعنا جيم قال زمان سي هيكسي أبير عبيد زم حلالو فني أملاق سبت أبقى زمانه أبقى زمان قم تخستارلو دخامالو سبت سنة إحنا غير قال زمان باقوي تاخد كملنا لو مسمسخة مسمر كخون عشان نولو بزمن كرسي إكسي أبير كتكملنا أيقرمكم حدا جزء لنفسنا عتحتنا هنا نتمتع إكسي أبير جم كمسب أيقونا كمسب أيقونا نيلو كم ورد سب دم أيقونا دك سبات كان سيستم يمزطمتو أملاكم يكونا أملاكم يكونا وشت لبزرع أملاك يسلمنا ساسو وشت لبيس كل جزء على مسمر كهون قبوا مالتي كل جزء حانت خمزي رايل واحد هذا الزارب كله حانت عم حاريت سي الزارب عنيرو هجي صبوك يرب زعبا ماننتنا إرترا زعبا ناسنتها قال سلام جمرس نسخة شعبية خيراتو بركز أيتقاقخن نيابوتاتي يسمي غيب كنزل لغي الشعبية إلوا إلمو إحنا خا ماننتنا يابونا بركز كن أوجه كبارنا ماننتنا يابونا أبونا انتاي أمسمر مغان مالت أحواتي حدا نقرك نقركم ببهلن بأقول كلوتن بهوتني أمسمر مغان مالت مسمر كل جزء خمس لاين كتخون تخيرها تاي نسو
ጽረይ ልቢ እትና አምላኽ ዝግቦን አምላኽ እትን ሰብ ዝግቦን ሰብ እትን ገዛእ ነፍስኻ መንፈስካ ዘድልየኻ ንገዛእ ነፍስኻን መንፈስካን ከም ዝግባእ ጌርካ ክትናብን ክትጓሕዝን ኮላኻ ትኽክለኛ ኣብ መስመር ምስ አምላኽ ምንባር ሽዑ አምላኽ ዝደልየካ እሰብ እዚ ክትጥቀመሉ ይኽእል እዩ ብንእሽተይ ነገር ከይተኣመና ኣብ ብዙሕ ነገር አምላኽ ክሸመና ኣይክእልን እዩ እታ ንእሽተይ ነገር ዘይተኣመና ኣብ መስመር ስለ ዘይፀናሕ ከየስከበሉ ትሪእዎ ኣለኹም እታ ብሒደት ዝተኣመነ ኣብ መስመር ዝፀንሐ ነገር ሕጂ ኩሉ ግዜ መስመር ክንብል ከለና ከም ዝብኸተ ሓደ ላይን ክንሪኦ ህይወት እዩ አምላኽ ዝርዮ ኣብ መስመር አምላኽ ማለት ህይወት እዩ ናብራ እዩ ጉዕዞ እዩ አካይዳና እዩ አገልግሎትና እዩ አዘራርባና እዩ አምላኽ ያሸን ገርመኩም አምላኽ ያሸን ብዙሓት ንአምላኽ አሽኪዕናዮ ንኸይድ ሰባት ከም ዘለና ትፈልጡ ዶ ግን አምላኽ ያሸን አምላኽ ያሸን ንሰባት ክንዕሽ ንኽእል ኢና አምላኽ ግን ያሸን ኣብ ዘመኑ ሙሉእ አምላኽ ያሸን አንተ ያህኒ ሓደ ነገር ምስኪራት ኣለይ ሓደ ሰብ ኣዝዩ ሃፍታም ነይሩ ገንዘብካ ብዙሕ ነይርዎ ሓደ ሕማም ሓሚሙ ካንሰር ዝበሃል ገንዘቡኻ ኩሉ እዚ ሕማም እዚ ወሲዱሉ ኢላትኒ ምስ ወፀ ምስ ሓወየ ግና ጥርሑ ተሪፉ ግን ጥዕና ረኺቡ ብሓጎስ ድማ ምስ አምላኽ ይነብር ነይሩ ኢላትኒ ግን ሓደ ነገር ኢለ ሽዑ ብውሽጠይ ማለት እዩ ገንዘብ ኣብ ዝሃለወሉ ግዜስ ምስ አምላኽ ተመሓላሊፉ ክኸውን ነይርዎ ሰብ እዚ ኢለ ገንዘብ ኣብ ዘይነበሮ ሰላሙ ካብ ተመልሰ ገንዘብ ከለዎ ሰብ እዚ ምስ አምላኹ ተመሓላሊፉ ነይሩ ስለዚ እዚ ገንዘብ እዚ ክንዲ ዝኣክል ገንዘብ ክባኽን ኩሉ ሲ ገለ ምስጢር ኣለዎ ኢለ በረ አምላኽ ሱር ዘይብል መሰረት ዘይብላ ገይሩስ ኣይሕልወካ ኣሕዋተይ ኣብ ህይወትና ሱር ዘለዎ መሰረት ክንስርት ይግባአና ነሱ ወከፍና ሱር ዘለዎ መሰረት ብሓቂ ዝብለኩም ዘለኹ ምስ ግዜና ሕፂረ ክዛረባ ደልየ ቀንዲ ኣብ መንፈሳዊ ህይወትና ንማሕበር አምላኽ ይኹን ንነፍስና ይኹን ንቤትና ይኹን ንውልድና ይኹን ንኸባቢና ይኹን ንበረኸት ከይንኸውን ዓጊትና ዘሎ ምስጢር እንታይ እዩ እንድሕር ክንብል ኮይና ሱር ዘለዎ መንፈሳዊ መሰረት ስለ ትኽክለኛ ዘይሓዝና እዚ ስጋብ ዘይሃለወናኻ ኣብ መስመር ምስ አምላኽ ኣለና ክንብል ኩሉ ግዜ ይኸብድ ግን ኣብ መስመር ምዃን እንታይ ማለት እዩ እንድሕር ክንብል ኮይና ከምቲ ሕጦ ወታሃደር እንታይ ዝገብር ለይቲ ክወፅእ ከሎ ኩሉ ነገራት ድዩ ሕጥቆ ሓዲጉ ድዩ ከይዱ ነብሱ ጥራይ ከምዚ ኢሉ መን ኣይመፀን እንታይ ኣሎ ዝብል ዘለዎ ዘበልዩ ኩሉ ዓጨው እንታይ ዝገብር ዝሕሉ ይድቅስ ድዩ ኸይዱ ኣይደቅስን እዩ ስለዚ ንሕና ከዓ ከምኡ ኩሉ ግዜ ኣብ መስመር ክንኸውን ይግባአና አምላኽ ይባርክ